ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ ዜና? እንሆ ብቐዳምነት ኣርእስታቱ። 20 ሰነ መዓልቲ ሰማእታት ኤርትራ ብልዑል ሓበን ተዘኪራ። ኣብ ዝተፈላለያ ሃገራት ዝነብሩ ኤርትራውያን ብምኽንያት 20 ሰነ መብጽዕኦም ንትግባረ ሕድሪ ሰማእታት ኣሐዲሶም። ኣብ ዞባ ጋሽ ባርካ ንስድራ ሰማእታት ንምሕጋዝን ንምጥዋርን ዝተዋሃደ ጻዕሪ ይካየድ ከም ዘሎ ተገሊጹ። ዝርዝር ዜና። 20 ሰነ መዓልቲ ሰማእታት ኤርትራ ኣብ ውሽጥን ወጻእን ብልዑል ሓበን ተዘኪራ። ኣብ ከተማ ኣስመራ ንዝተኻየደ ወግዓዊ ስነ ስርዓት ዝተኸታተለ ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሓየሎም በረቐ ከቕርቦ እዩ። 20 ሰነ መዓልቲ ሰማእታት ኤርትራ ኣብ መላእ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ብደረጃ ሃገር ኣብ ከተማ ኣስመራ ኣብ ዝተገብረ ወግዓዊ ስነ ስርዓት፣ ፕሬዚደንት ኢሳያስ ኣፈወርቂ፣ ሚኒስትራት፣ ላዕለዎት ሓለፍቲ ህግደፍ፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ኣብ ኤርትራ ዝመደበሮም ዲፕሎማሰኛታትን ብኣሽሓት ዝቑጸር ህዝብን ካብ ሰዓት 6 ንግሆ ብባንድ ምረሻ ተመሪሖም ካብ ሓወልቲ ሽዳ ክሳብ መቓብር ሓርበኛታት ናይ እግሪ ጉዕዞ ኣካይዶም። ኣብ መቓብር ሓርበኛታት ኣብ ዝተገብረ ዝኽሪ ፕሬዚደንት ኢሳያስ ኣፈወርቂ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ፣ ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤልን ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይን ኣኽሊል ዕምበባ ኣንቢሮም። ፕሬዚደንት ኢሳያስ ኣብ ዘስምዖ ቃል፣ ሰማእታት ንዘይትድገም ህይወቶም ግብሪ ስለ ዝኸፈሉ ንገብረሎም ማዕርፍ ከም ዘየለ፣ ተመን ዝኸፈሎ ግብሪ ግን ሕድሪ ናይ ምምላስ ሓላፍነትን ግዴታን ከም ዘሰክመና ብምንጻር፣ ንጥፈታትና ገምጊምና ኣብ መጻኢ ንዝተርፈና ዕዳ ሰማእታት ክንከፍል ንዘውርሱና ንያትን ሓይሊ ክብርታትን ዓጢቕና ኣብ ዝሓሸን ብዝበለጸን መድረኽ ከም ዘለና ገሊጾም። ኣስዒቡ ፕሬዚደንት ኢሳያስ፣ ንዓመታ ከም ሎሚ ዕረፍቲ ዘይህቡ ብድሆታት እናበናጠስና ከም ዝመረሽና፣ ኣብ ዝበረኸ ባይታ ረጊጽና ካልእ ግናዕ ግብርና ከፊልና ክንብል ምእንቲ ኸኣ ተሰሪዖም ዘለዉ ናይ ልምዓት ሸቶታትና ብጽፈት ንምጭባጥ፣ ንሰማእታትና ነታ ዘረከቡና ናጻ ሃገር ክንሃንጽ ብትግሃትን ተወፋይነትን ንምርሽ ኣለና ንበሎም ኢሎም። እቲ ናይ ዝኽሪ ስነ ስርዓት ብዝተፈላለየ ንውዕሎ ሰማእታትና ከምኡ እውን ኒሕን ሓቦን ህዝቢ ኤርትራ ብዘንጸባርቕ ስነ ጥበባዊ መሰናድኦታት ደሚቑ ነይሩ። ኣብ ውሽጥን ወጻእን ዝነብር ህዝቢ ኤርትራ ብ19 ሰነ ድሮ ዕለት ሰማእታቱ ኣብ ጎደናታት፣ ኣዳራሻትን መንበሪ ኣባይቱን ሽምዓን ጥዋፍን ብምብራህ ንሰማእታቱ ብሓበን ዘኪሩ። ኣብ ከተማ ኣስመራ ካብ ከባቢ ሲቲ ፓርክ ተበጊሱ ኣብ ባሕቲ መስከረም ዝተኣኻኸበ ብኣሽሓት ዝቑጸር ህዝቢ ኣብ ዝተሳተፎ ሰፊሕ ሰልፊ ሽምዓ፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ህዝቢ ኤርትራ በይኑ ኣንጻር ሓያላን ገጢሙ ክዕወት ዘኽኣሎ ሚስጥር፣ ሰማእታቱ ዘርኣይዎ በጃ ሓፋሽ ናይ ምሕላፍ ተወፋይነት ምዃኑ ብምጥቃስ፣ በዚ ድማ ጽንዓትን ተበጃውነትን ዝደመቐ መለለይኡ ህዝቢ ኤርትራ ከም ዝኾነ ገሊጹ። ሜጀር ጀነራል ሮመዳን ዑስማን ኣውልያ ኣስዒቡ፣ ኣብ መላእ ዓለም ዝርከብ ህዝቢ ኤርትራ ኣብ ሓደ ህሞት ሽምዓን ጥዋፍን ብምብራህ ንሰማእታቱ ምዝካሩ ድማ መርኣያ ናይቲ ንመስዋእቲ ዝህቦ ክብርን ኣብ ስውኣቱ ዘለዎ ኣኽብሮትን ከም ዝኾነ ሓቢሩ። ሜጀር ጀነራል ሮመዳን ዑስማን ኣውልያይ ኣብ መወዳእታ፣ ስልጥንቲ ራህዋ ዝመልኣ፣ ሰላማን ርግኣታን ዓቂባ እትጓዓዝን ልምዕትን ኤርትራ ራእይ ሰማእታትና ምዃኑ ብምግላጽ፣ ነዚ ንምትግባር መብጽዓና ኣብ ግብሪ ንምትርጓምን ሓድነትናን ቃልናን እነጽንዓላ ዕለት ምዃና ኣገንዚቡ። ተሳተፍቲ ኣብ ዝሃብዎ ርእይቶ፣ ዝኽርቶም ምእንቲ ሓፋሽ ከም ሽምዓ መኺኾም ብርሃን ዝለገሱ ሰማእታት ዝኽሪ ሓበን ምዃኑ ብምጥቃስ፣ ንዝወደቕሉ ዕላማ ኣብ ሸቶ ንምብጻሕ ብጽንዓትን ተወፋይነትን ከም ዝቃለሱ ኣረጋጊጾም። ኣብቲ ምሸት ንርዝነታ ዕለትን ተሰክሞ ሓላፍነትን ዘንጸባርቕ ዝተፈላለየ ስነ ጥበባዊ ትሕዝቶ ቀሪቡ። ምእንቲ ናጽነትን ልኡላውነትን ሃገር ዝተበጀዉ ጀጋኑ ሰማእታት ንምዝካር፣ ትማሊ 19 ሰነ ኣብ ከተማ ኣስመራ ቤተ ክርስቲያን ደብረ ሳህለ ቅዱስ ሚካኤል ጸጸራት ጸሎተ ፍትሓት፣ ኣብ መስጊድ ኣልኹላፋ ኣልራሺድን ድማ ዱዓ ተኻይዱ። ኣብ ሰዓታት ቅድሚ ቀትሪ ኣብ ቤተ ክርስቲያን ቅዱስ ሚካኤል ዝተኻየደ ስነ ስርዓት፣ ኣመሓዳሪ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ባሲልዮስ፣ ጳጳስ ዞባታት ሰሜናውን ደቡባውን ቀይሕ ባሕሪ ኣቡነ ዮሃንስ፣ ሊቃውንቲ ኣብያተ ክርስቲያን፣ ወልደ ክህነትን ብኣሽሓት ዝቑጸሩ ምእመናንን ኣብ ዝተረኽብሉ ጸሎተ ፍትሓት ኣብጺሖም፣ ጸሎተ ንስሓ ድማ ተነቢቡ። ብፁዕ ኣቡነ ባሲሎስ ኣብ ዘስምዕዎ መንፈሳዊ መልእኽቲ፣ ሕድሪ ናይቶም ህይወቶም ሰዊኦም ብርሃን ናጽነት ዘርኣዩና ሰማእታት ንምትግባር፣ ህዝቢ ሓድነቱ ኣትሪሩ ብፍቕርን ሓልዮትን ሃገሩ ከልምዕን ኣብ እምነቱ ጸኒዑ ብስኒትን ምክብባርን ክመላለስ ተላብዮም። ብተመሳሳሊ፣ ኣብ ሰዓታት ድሕሪ ቀትሪ ኣብ መስጊድ ኣልኹላፋ ኣልራሺድን ብኣሽሓት ዝቑጸሩ ምእመናን ብሙፍቲ ኤርትራ ሸኽ ኣልኣሚን ዑስማን ኣልኣሚን እናተመርሑ ደርስን ዱዓን ኣካይዶም። ሸኽ ኣልኣሚን ኣብ ዘስምዕዎ ቃል፣ ስውኣትና ክንዝክር እንከለና ንዝተሰከሙና ሓደራ ንምትግባር መብጽዓና ንምሕዳስ ደኣ እምበር ንኸነስተንትንን ከነስቆርቁርን ከም ዘይኮነ ጠቒሶም፣ ነፍሲ ወከፍ ዜጋ ሃገር ንምህናጽን ልኡላውነት ንምዕቃብን ሰማእታት ንዝገደፎም ስድራ ቤታት ንምጥዋር እጃሙ ከበርክት ኣዘኻኺሮም። ኣብ ዝተፈላለያ ሃገራት ዝነብሩ ኤርትራውያን ን20 ሰነ ብሓበን ዘኪሮም። ከካብ ቦትኡ ዝበጽሓና ሓበሬታ ሃብቶም ፍረዝጊ ኣወሃሂድዎ ኣሎ። ብርሃን ዓንደ መስቀል ከቕርቦ እዩ። ኣብ ዝተፈላለያ ሃገራት ዝነብሩ ዜጋታት 20 ሰነ መዓልቲ ሰማእታት ኤሪትራ ብሰልፊ ሽምዓን ናይ ሕልና ጸሎትን ብሓበን ከም ዝዘከሩ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ነበርቲ ኩዌት ብኣጋጣሚ ናይዚ ረዚን ዕለት ኣብ ዝገበርዎ ምትእኽኻብ ልዕሊ 27,000 ዶላር ንመሰሰኒ ማዕከን ሕድሪ ሰማእታት ከበርክቱ እንከለዉ፣ ንክልተ ዓመት ሓላፍነት ምንባይ ሰለስተ ስድራ ቤት ስውኣት ወሲዶም። ተቐማጦ ላስ ቬጋስ ሕቡራት መንግስታት ኣሜሪካ ብወገኖም፣ እቶም ሎሚ ንሃገርና ከጸልሙን ዘይምስላ ክህቡን ዝህንደዱ ዘለዉ ሓይልታት፣ እቶም ትማሊ ናጽነትን መሰልን ህዝቢ ኤርትራ ዝጓዕጸጹ ምዃኖም ከም ዝግንዘቡ ብምጥቃስ፣ 20 ሰነ ሕድሪ ሰማእታት ኣብ ሸቶኡ ንምብጻሕ ቃልና እነሕድሰላ ረዛን መዓልቲ ምዃና ኣገንዚቦም። ንሳቶም ወሲኾም፣ ብኣጋጣሚ እዛ ረዛን ዕለት 33 ስድራ ቤት ስውኣታት ናይ ምጥዋር ሓላፍነት ብምውሳድ ልዕሊ 4,000 ዶላር ኣታዊ ንማዕከን ሕድሪ ሰማእታት ገይሮም። ኤርትራውያን ነበርቲ ካይሮ ግብጺ ኣብ ዘካየድዎ ዝኽሪ ሓበን ድማ፣ ሰማእታት ኤርትራ ንስለ ህዝቢ ህይወቶም ብምብጃው ሕሉፍ ፍቕሪ ዘርኣዩ ምዃኖም ብምግላጽ፣ ሕድሮም ንምትግባር ስድራ ቤቶም ንምጥዋር ዘካየድዎ ንጥፈታት ከም ዝሕይሉ ኣረጋጊጾም። ኣብ ሪያድ ንግስነት ስዑድ ዓረብ ዝነብሩ ዜጋታት ኣብ ዝገበርዎ ናይ ዝኽሪ መደብ ድማ፣ ዝተፈላለዩ ንጥፈታት ብምክያድ ንዝኣከብዎ ልዕሊ 16,000 ሪያል ንመሰሰኒ ማዕከን ሕድሪ ሰማእታት ድሕሪ ምብርካት፣ 85 ስድራ ስውኣት ናይ ምንባይ ሓላፍነት ከም ዝወሰዱ፣ ቅድሚ ሕጂ ሓላፍነት ምጥዋር 75 ስድራ ስውኣት ከም ዝወሰዱን ግቡኦም ንዝፈጸሙን 41 ዜጋታት ወረቐት ምስክር ተዋሂቡ። ኣባላት ሃማደኤ ኣብ ደማም ዊን ብተመሳሳሊ ልዕሊ 2,000 ሪያል ንተመሳሳሊ መዓላ ብምብርካት፣ ቅድሚ ሕጂ ንዝወሰድኦ 20 ስድራ ስውኣት ናይ ምንባይ ንጥፈት ብዝለዓለ ከም ዝቕጽልኦ ኣረጋጊጸን። ኣብ ቀጠር ንዝነብሩ ኤርትራውያን ዊን ብወገኖም፣ ብ19 ሰነ ኣብ ዘቃንዕዎ ናይ ዝኽሪ ስነ ስርዓት ኣብ ልዕሊ ሰማእታቶም ዘለዎም ክብርን ፍቕርን ብምግላጽ፣ ስድራ ስውኣት ናይ ምድጋፍን ምጥዋርን መደብ ብዝሓየለ ከም ዝቕጽልዎ ገሊጾም። ኤርትራውያን ነበርቲ ሪፓብሊክ ደቡብ ሱዳን ድማ ሰማእታትና ነቲ ዓሳ ንምጽናት ባሕሪ ምንጻፍ ብዝብል እኩይ ሓሳብ ንህዝቢ ኤርትራ ከጽንት ንዘንቀደ ገዛኢ ሓይሊ ኣጥፊኦም ንህዝቦምን ህይወት ዝሰኽዕሉን ሰብ ቅያ ምዃኖም ብምዝካር ምስ ውዕለቶም ዝኸይድ ኣበርክቶ ከም ዘየለ ብምጥቃስ ስድርኦም ንምሕጋዝ ንዘካይድዎ ንጥፈታት ከም ዘዕዝዝዎ ሓቢሮም። ብኻልእ ወገን ተቐማጦ ካሊፎርኒያ ከተማ ሳንታ ሮዛ ኣቶ ኢዮብ መሓሪ ምስ በዓልቲ ቤቱ ወይዘሮ ራህዋ ሙሴ ብምኽንያት መዓልቲ ሰማእታት 20,000 ናቕፋ፣ ስድራ ቤት ነፍስሄር ኣብርሃ ተዛረ ድማ ንመተስከሪ መዋቲት ወይዘሮ ዘውዲ ኣብርሃ ተዛረ ዝሓሰብዎ 20,000 ናቕፋ ንመሰሰኒ ማዕከን ሕድሪ ሰማእታት ከም ዘበርከቱ ካብ ሚኒስትሪ ዕዮን ሰብኣዊ ድሕነትን ዝተረኽበ ሓበሬታ ኣፍሊጡ። ብዘይካዚ ምንቅስቓስ ስፖርት ህጻናትን መንእሰያትን ኣብ ከተማ ማንሃይምን ከባቢኣን ጀርመን ብተመሳሳሊ ባህላዊ መደብ ብምድላው ንዝኣከብዎ 1,000 ዩሮን 40,000 ናቕፋን ንመናበይ ስድራ ስዋኣት ኣወፍዮም። ኣብ ዝተፈላለየ ከባቢታት ዞባ ጋሽ ባርካ ንዝርከቡ ስድራ ስዋኣት መነባብሮኦም ንምምሕያሽን ኣብ ዕለታዊ ንጥፈታቶም ንምሕጋዞምን ብህዝብን መንግስትን ዝተወሃሃደ ጻዕሪ ይካየድ ከም ዘሎ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ዞባ ኣቶ ኢዮብ ኪዳነ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ኢዮብ ኣብቲ ዞባ ንዝርከቡ ልዕሊ 6,970 ስድራ ስዋኣት ንምጥዋርን ንምሕብሓብን ብዝካየድ ዘሎ ጻዕሪ ኣብ ዝሓለፈ 10 ዓመታት ኣስታት 480 ሚልዮን ናቕፋ ደበስ ክኽፈል እንከሎ ኣብ ወጻኢ ዝነብሩ ኤርትራውያን ዝለኣኽዎ ልዕሊ 7.7 ሚልዮን ናቕፋ ድማ ንልዕሊ 1,000 ስድራ ስዋኣት ከም ተዋህበ ሓቢሩ። ህዝቢ እውን ኣብ ሕርሻን ካልእ ንጥፈታትን ብመልክዕ ወፈራ ተወዲቡን ልዑል ሓገዛት ከም ዘበርክት ዝሓበረ ኣቶ ኢዮብ፣ ብዘይካዚ በብዓቕሙ ብዝገብሮ ወፈያታት ኣብ ዝሓለፈ ዓመታት ኣስታት 5.3 ሚልዮን ናቕፋ ከም ዘወፈየ ኣብሪሁ። ካብ ስድራ ስዋኣት ኣብ ዝሃብዎ ርእይቶ፣ ህዝብን መንግስትን ብዝገብሩሎም ዘለዉ ናብዮት ወትሩ ሓበንን ኩርዓትን ከም ዝስምዖም ኣብሪሆም። ኣብ ንኡስ ዞባ ዓዲ ቀይሕ ኣብዚ ዓመት እዚ ልዕሊ 3 ሚልዮን ናቕፋ ደበስ ንስድራ ስዋኣት ከም ዝተኸፍለ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ኣቶ ገብርኤል ካሕሳይ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ገብርኤል፣ እቲ ደበስ ኣብ 22 ምምሕዳራት ከባቢ ንዝርከቡ 1,713 ስድራ ስዋኣት ከም ተኸፍለ ብምሕባር፣ ከም ኣካል ናይቲ ህዝቢ ዘበርክቶ ገንዘባውን ጉልበታውን ሓገዛት ኣብ ወጻኢ ዝቕመጡ ግዱሳት ዜጋታት ን13 ስድራ ስዋኣት ዝለኣኽዎ ኣስታት 92,000 ናቕፋ ንዝምልከተን ስድራ ቤታት ከም ተዋህበ ኣፍሊጡ። እዚ ከምዚ ኢሉ እንከሎ፣ ሲቪል ሰራሕተኛታት ጨንፈር ሚኒስትሪታትን ግንባርን ኣብ ንኡስ ዞባ እምኒ ሓይሊ ልዕሊ 26,000 ናቕፋ ብምውጻእ ን17 ስድራ ስዋኣት ሓገዝ ሂቦም። ኣብቲ ናይ ምርኽኻብ ዕለት ኣመሓዳሪ ናይቲ ንኡስ ዞባ ኣቶ ብርሃነ መንገሻ ኣብ ዘስምዖ ቃል፣ ምጥዋር ስድራ ቤታት ሰማእታት ሓላፍነት ኩሉ ዜጋ ስለ ዝኾነ፣ ኣብ ቀጻሊ ብዝተወደበ መልክዕ ክስርሓሉ ከም ዝኾነ ሓቢሩ። ህዝቢ ኣብ ማሕረስ፣ ዓጺድን ምጽጋን ኣባይትን ንስድራ ስዋኣት ከም ዝሕግዝ ዝሓበረ ሓላፊ ማሕበራዊ ኣገልግሎት እቲ ንኡስ ዞባ ኣቶ ሞገስ ሃይለ ብወገኑ፣ ኣብዚ ሞራላውን ሕልናውን ዕግበት ዝፈጥር ሰናይ ተግባር ኩሉ ዜጋ እጃሙ ከበርክት ተላብዩ። ብኻልእ ወገን፣ ነበርቲ ድርኮ ኣብ ቀጽሪ መቓብር ሓርበኛታት ማእቶታዊ ንጥፈታት ከም ዘካየዱ ተፈሊጡ።